إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ሎም መዓልቲ ተዳልያ ዘላ ናይ ሙሳ ዓለይሂ ሰላም ኣብ ቁርኣን ከመይ ገይሩ ዘኪርዎ ረቢ፣ መእተዊ ናብቲ ናቱ ዛንታ ክትኮነና እያ። ድመጽእ ዘሎ ሰሙን እንዳቐጸልና ክሳዕ እታ ናቱ ትውዳእ ክንሪኣ ኢና ማለት እዩ። ናይ ቀሰስ ኣልኣንብያ ክንዛረብ ከለና ተፈለየ ስምዒት ዘለዎ ወእቲ ኩነታቶም ዓጀብ ዝኾነ ዘገርም ዝኾነ ወብፍላይ ከኣ ናይ ሙሳ ካብአን ሓንቲ ትኸውን ማለት እዩ። ንምንታይ እዩ እቲ ዝገርመና ናይ ቀሰስ ኣልኣንብያ እንድሕር ኢልና፣ ሰለስተ ነገራት ስለ ድኣከበ እዩ። እሱ ኸኣ እንታይ እዩ እንድሕር ኢልና፣ ከምቲ ረቢ ዝበሎ፣ "إن هذا لهو القصص الحق" ኢልዎ ረቢ። ቀዳማይ ነገር፣ ኣብቲ ድቦ ወረ ቅኑዕ ምዃኑ፣ ኣብቲ ዘሕልፈልና ወረ ሓቃዊ ምዃኑ፣ ከምቲ ረቢ ድበሎ ድማኒ፣ "نحن نقص عليك أحسن القصص" ኢሉ ረቢ። እዚ ድማኒ ሓደ ካብቲ ድህበና ምልክት ማለት እዩ። እሱ ኸኣ እንታይ እዩ? "نحن نقص عليك أحسن القصص" እዩ። እዚ ካብ በለ ረቢ እንታይ ማለት እዩ? ከምኡ እውን ኢሉ ረቢ ብ ካልእ ኣያ፣ "نحن نقص عليك نبأهم بالحق።" በዘን ክልተ ምኽንያት እዚአን ረቢ እዚ ሓቃዊ ዝኾነ ልበ ወለድ ከም ደይ ምዃኑ ገሊጽልና ማለት እዩ። ከምኡ ድማኒ እቲ ናቶም ዛንታ ናይ ነቢያት ብምልኦም እቲ ትሕዝትኡ፣ እቲ ሸቶ ክወቕዖ ደልዩ ዘሎ፣ እቲ ላዕሊ ክሰቕለና ደልዩ ዘሎ ብዛዕባኡ ክዛረብ ከሎ ድማኒ እቲ ዝበለጸ ቀሰስ ይኸውን። ከምቲ ረቢ ዝበሎ ኣብ ቁርኣን፣ "نحن نقص عليك أحسن القصص لقد كان في قصصهم عبرة لأولي الألباب ما كان حديثا يفترى ولكن تصديق الذي بين يديه وتفصيل كل شيء።" ከምቲ ረቢ ዝበሎ፣ "نحن نقص عليك أحسن القصص"፣ እቲ ዝበለጸ ዛንታ ንሕና ንነግረካ ኣለና። ከምኡ እውን ኢሉ፣ "لقد كان في قصصهم عبرة لأولي الألباب።" ካብዚ ተበጊሱ እንታይ የረድኣና ማለት እዩ? ካብዚ ተበጊሱ እንታይ የረድኣና እንድሕር ኢልና፣ ኣላሁ ተዓላ እዚ ዛንታ ናቶም እዚ ነቶም ዓቕለኛታት ዝኾኑ ልበ ወለድ ከም ደይ ምዃኑ፣ ነቲ ቅድሚ ሕጂ ድሓለፈ ረቢ ደውረዶ መጻሕፍቲ ንዕኡ ልክዕ ከም ምዃኑ ዝገልጽ፣ ኣብቲ ምስዚ ቁርኣን ተሰማምዖ ማለት እዩ። እቲ ደይ በርህኡ ኸኣ ደብርህ ማለት እዩ። ስለዚ እንታይ ንርኢ ኣለና ማለት እዩ? እዚ ኣብ ቁርኣንና ደሎ ዛንታታት ናይ ነቢያት፣ እዚ ኣብ ቁርኣንና ደሎ ዛንታታት ናይ ነቢያት እንታይ ኮይኑ ኣሎ ማለት እዩ? ምስቲ ናይ ቅድሚ ሕጂ ዝነበረ ንዕኡ ድፈርዶ ኮይኑ መጺኡ ኣሎ ማለት እዩ። ሳልሳይ ነጥቢ ክንርኢ ከለና፣ ካብ ዛንታ ናይ ነቢያት ዕብራ ንወስድ። ዕብራ ማለት እንታይ ማለት እዩ ኣሕዋት ብትግርኛ? ሕጂ ዕብራ ማለት ኣብቲ ውሽጥኻ ትምህርትታት ትወስደሉ፣ ካብቲ ድሓለፈ ተማሂርካ ብናቶም መገዲ ተኸቲልካ ክትከይድ፣ ካብቲ ተጠንቀቕዎ ክትጥንቀቕ ማለት። እዚ እቲ ሳልሳይ ነጥቢ ድበና እዩ። ከምቲ ረቢ ድበሎ፣ "وكلا نقص عليك من أنباء الرسل ما نثبت به فؤادك።" ከምኡ ድማ ሓደ ካብቲ ጥቕሙ እንታይ ኢና ንረክብ ማለት እዩ? እቲ ናቶም ዛንታ ምንባብ እቲ ልብኻ ቀጥ ኣቢሉ ኣብቲ እምነት የትሕዘካ ማለት እዩ። ከምኡ እውን "فاقصص القصص لعلهم يتفكرون።" ከምኡ ማ ንክትሓስብ፣ ሓንጎልካ ንክትመራምር ይደፍኣካ ማለት እዩ። እዚ ሓደ እቲ ቅሰስ ናይ ኣንብያ ወይ ዛንታ ናይ ኣንብያ ብምልኦም ክኸውን ከሎ ብፍላይ ናይ ሙሳ ዓለይሂ ሰላም ሓደ ካብዚ ዛንታ ዝኸውን ማለት እዩ። ሕቶ ክሓተኩም፣ ክንደይ ግዜ ተዘኪሩ ዛንታ ናይ ሙሳ ዓለይሂ ሰላም ኣብ ቁርኣንና? ሽሙ ክንደይ ግዜ ተዘኪሩ ተኢለኩም 136 መልሲ ትቡኒ ማለት እዩ። ቅሳ ናቱ ክንደይ ግዜ መጽያ ተኢልና ካብ 30 ግዜ ንላዕሊ ትመጽያ። ኣብ ርእሲኡ ኣብ ክንደይ ሱራ ተዘኪራ እንተኢልና ካብ 10 ሱራ ንላዕሊ ተዘኪራ ማለት እዩ። እታ ቅሳ ብሙሉኣ ቅሳ ከም ተዛንታ ማለት እዩ። ብሓደ ጨንፈር ብሓደ ጨንፈር እንዳገለጸት ብከምዚኣ መጽያ። ስለዚ ሙሳ ዓለይሂ ሰላም ክንደይ ግዜ ተዘኪሩ? 136 ሽሙ ተዘኪሩ ቁርኣን። ጠይብ፣ ናይ ሙሓመድ ሰለላሁ ዐለይሂ ወሰለም ክንደይ ግዜ ተዘኪሩ? ቅድሚኡ ከኣኒ ናይ ዒሳ ዓለይሂ ሰላም ክንደይ ግዜ ሽሙ ተዘኪሩ? 25 ግዜ። ያኒ ሙሳ 136 ክዝከር ከሎ ዒሳ ዓለይሂ ሰላም 25 ግዜ ተዘኪሩ። ጠይብ፣ ሙሓመድ ሰለላሁ ዐለይሂ ወሰለም ክንደይ ግዜ ተዘኪሩ ኣብ ቁርኣን? ሙሳ ክንደይ ግዜ ተዘኪሩ? ዒሳ ክንደይ ግዜ ተዘኪሩ? ወሙሓመድ ክንደይ ግዜ ተዘኪሩ? ሙሳ 136 ግዜ ሽሙ መጺኡ ቁርኣን። ዒሳ ብዒሳ ትብል ቃል 25 ግዜ መጽያ። ኣልመሲሑ እብኑ መርየም ድሕር ሓዊስና ኣላ ክንደይ ክትከውን እያ? ኣልመሲሕ 12 ድሕር ወሰኽካ ኣላ ክንደይ ክትከውን እያ? 37 ግዜ ተዘኪሩ ማለት እዩ። ብመሲሕ ይኹን ወይ ብዒሳ። ሙሓመድ ግን ኣርባዕተ ግዜ ጥራሕ ተዘኪሩ። ጠይብ፣ ጓል ኣንስተይቲ ብሽማ ተዘከረት መን ኣላ ኣብ ቁርኣን? ሓንቲ ጓል ኣንስተይቲ ብሽማ ተዘከረት፣ መርየም ዓለይሃ ሰላም። ኸዲጃ ኣይተዘከረትን፣ ወላ ፋጢማ ብንት ረሱል ኣይተዘከረትን። ተዘከረት መን እያ? መርየም። ስለዚ እዚ ኩሉ እዚ እንታይ ጠቕሊሉ የርእየና ማለት እዩ? እዚ ቁርኣን ከምዚ ገይሩ 136 ግዜ ንኽዝክሮ ንሙሳ ክሳዕ ክንደይ ክብረት ሂብዎ ኣሎ። ንዒሳ 37 ክዝክሮ ከሎ ንሙሓመድ ሰለላሁ ዐለይሂ ወሰለም ንነብሱ ንሽሙ ኣርባዕተ ግዜ ጥራሕ ተጻሒፋ ኣላ ኣብ ቁርኣን። ስለዚ ባዕሉ ጽሒፍዎ ዶ ድኸውን ነይሩ? ነብሱ ከልዕል ምኸኣለ። የሁድ ዝጸልእ ነይሩ ዶ ድኸውን ወይ ናይ ሙሳ ነቢያት ካልእ ዝጸልእ ነይሩ ዶ ድኸውን ነይሩ? 136 ግዜ ኣይምዘከሮን ማለት እዩ። እዚ ሓደ ትምህርቲ ክበና ከሎ፣ ብኻልእ ድማኒ ናይ ሙሳ ዓለይሂ ሰላም ካብ 70 ግዜ ንላዕሊ እታ ቅሳ ናቱ ወይ እታ ዛንታ ናቱ ቁርኣን መጽያ። ንምንታይ? እንታይ ጥቕሚ ኢና ክንረክብ? እታ ቀዳመይቲ ሰለስተ ነገር ሒዛ ከም ዘላ ክንርዳእ ንግብኣና። ከምቲ ረቢ ድበሎ፣ "نتلو عليك من نبإ موسى وفرعون." ቀዳማይ ነባእ፣ ሙሓቀቕ፣ ሓቃዊ ድኾነ ወረ። ካልኣይ፣ "وحديث مصدق"፣ እቲ እሙን ድኾነ ዘረባ። "وكلام موثق"፣ እቲ ዘረባ ድማኒ ብጽሑፍን ብኻልእን ተደምደመ። ከምቲ ረቢ ዝበሎ፣ "نتلو عليك من نبإ موسى وفرعون بالحق لقوم يؤمنون." እዚ ኸኣ ንመን እዩ? ነቶም እምነት ዘለዎም ናይ ብሓቂ ድሓዙ እምነት። እዚ ሓደ ነጥቢ ክትገልጸልና ከላ ናይ ቅሰት ሙሳ ወይ ናይ ዛንታ ሙሳ፣ "وهي كذلك عظة لمن اعتبر ونصيحة لمن ادكر وتبصرة لمن تفكر." እሳ ድማኒ ካብቲ ዕብራ ድወስድ መውዒዛ ትቦኣ፣ ነቲ ምኽሪ ድደሊ ክዝከር ተዘክሮኣ፣ ነቲ ዓይኑ ከፊቱ ክሓስብ ድደሊ ተሕስቦኣ። ከምቲ ረቢ ድበሎ፣ "إن في ذلك لعبرة لمن يخشى." ቅሳ ናይ ሙሳ ዓለይሂ ሰላም ምስ መን ኣላ? ምስ ፍርዖን። ፍርዖን ናይ ምንታይ ምልክት እዩ ኣሕዋት? ናይ ሙልክ፣ ናይ መንግስቲ፣ ናይ ሰበ ስልጣን ምልክት ድሓዘ ምስኡ ዛንታ ናቱ ትበና ማለት እዩ። ጥራሕ እዚ ድዩ? وأحسن تفصيل ገይሩ ረቢ ኸኣ ፈትፊቱ ገሊጽልና። "ومبينة أجمل بيان"፣ ከምኡ ድማ ኣነጺሩ ገሊጽልና። "ومكررة بلا إملال"፣ ከምኡ ድማኒ ብዙሕ ግዜ ተደጋጊማ መጺኣ ኣላ እታ ዛንታ ናቱ፣ ላኪን ኣብታ ሓንቲ ደሎ ኣብታ ሓንቲ ደይትረኽቦ፣ ፈጺሙ ደይስችወካ ንኽትቀርኦ ተመላሊስካ ዛንታ ናይ ሙሳ ዓለይሂ ሰላም። ከምቲ ረቢ ድበሎ፣ "نتلو عليك من نبإ موسى وفرعون بالحق لقوم يؤمنون." እቲ ብልሓቂ ማለት ድማ ብስድቅ ወይ ከኣኒ ብቕኑዕ ድእመን፣ ክትሰምዖ ከለኻ ከምዚ ብዓይንኻ ትሪኦ ዘለኻ ገይሩ ረቢ ድገልጸልካ። ከምቲ ረቢ ድበሎ፣ "تلك آيات الكتاب المبين." ከምቲ ሸኽ ሳዕዲ ረሒመሁላሁ ተዓላ ድፈሰሮ፣ ብዝያዳ ድበርሀት ድገለጸት ብዛዕባ ሙሳ ኣብ ሱረት ኣልቀሰስ። ከምኡ እውን ኣለዋ ኣብዛ ቦታ እዚኣ ኣብ ካልእ ደይተዘከረ። ስለዚ ናይ ቅሰት ሙሳ ክገልጸልና ከሎ ረቢ ሓደ ሸቶ ምስ ሰበ ስልጣን ከመይ ሽግር ይጓነፈና፣ መራሕቲ ዲክታቶርስ ዘለዉ ኣብዛ ዓለም ንሰብ ከመይ ገይሮም ኣብ ባሪነት ይቕይርዎ ክንርኢ ሓዱሽ ነገር ኣይኮነን። ሕጂ ድመጸና ኣብ ድኾነ ይኹን ኩነታት ዓለም ዘሎ መራሕትታት ንሰብ ኣብ ባሪነት ክቕይርዎ ክጽዕሩ ከለዉ፣ ንህዝቦም ክጭቁኑ ከለዉ፣ ነቲ ሓደ ግሩፕ ላዕሊ ሰቒሎም ነቲ ሓደ ብሄረሰብ ከትሕቱ ከለዉ፣ እዚ ነገር እዚ ኣብ ግዜ ፍርዖን ዝነበረ ምስ ሙሳ ዓለይሂ ሰላም ርኢናዮ። ንደቂ እስራኤል ባሪነት ኣእትዩ፣ ንደቂ ግብጺ ከም መራሕቲ ገይሩ ድንቀሳቐስ ዝነበረ፣ እዚ ነጻ ክወጽእ ድደሊ ህዝቢ ከመይ ገይሩ ከም ድቃለስ ኣብዛ ነገር እዚኣ ንረኽቦ ማለት እዩ። ጥራሕ እሱ ድዩ? እዚ መራሕነት እዚ ናይ ሱልጣን ምልክት ክኸውን ከሎ፣ ጥራሕ እሱ ከይኮነ ድማ ኣብ ናይ ዓቂዳ፣ ኣብ ናይ እምነት እውን ኣሎ። እንታይ ኢሉ ፍርዖን? ኣና ረብኩም ልኣዕላ። ላኢላሃ ኢላላህ። ሱብሓነከ ማ ኣሕለመክ። ሓደ ሰብ ኣነ ጎይታኹም እየ፣ ኣነ ፈጣሪኹም እየ እንዳበለ ከሎ፣ ረቢ ኸኣ ርዝቅቦ ነይሩ። ኣይገርመኩም እንዶ ኣሕዋት? ጥዕንኡ ካብ ፈጣሪ፣ ሓይሉ ካብ ፈጣሪ፣ ምግቡ ካብ ፈጣሪ፣ መሊሱ ድማ ኣና ረብኩም ልኣዕላ ብል። ወጎይታና ረቢ ኸኣኒ ዕድል ሂቡ ክነብር። ሓደ ሰብ ሰራሕተኛ ኣእቲኻዮ፣ ኣነ ናትካ መራሒ፣ ናትካ ወናኒ እየ ተኢልካ እንታይ ትብሎ? እስኻ በዓል ዋና ገንዘብ፣ እስኻ በዓል ዋና ሸቐጥ፣ እስኻ ንዕኡ እቲኻዮ እንታይ ትብሎ? ትስህጎ። እዚ ድዎ ሓደ እዩ፣ ሓቂ? ኣብ ስዑድያ ተኮይንካ ድማ ብበትሪ ገይሮም ወቕዑኻ። ስለዚ እንታይ ደረዳኣና ማለት እዩ እዚ? ረቢ እዚ ኩሉ እንዳበለ ከሎ ነዚ ሰብዚ ከመይ ገይሩ ዕድል ይቦ ነይሩ? ስለዚ ኣብ ናይ ተውሒድ እውን ጃንብ ኣትያ ኣላ። ሀል ኣታከ ሓዲቱ ሙሳ ኢሉ ረቢ ገሊጽዎ። ስለዚ እዚ ኩሉ እዚ ክትመላለሰና ከላ እዛ ቅሳ እዚኣ ንምንታይ እያ? ምስቲ ናህና ኩነታት ዘለናዮ ክንርኢ፣ ምስቲ ናህና ዘለናዮ ክንወዳደር። ሕጂ ከምቲ ናይ ዝነበርዎ ህዝቢ ግብጺ ወይ ህዝቢ እስራኤላውያን ኣብ ግብጺ ዝነበርዎ ከምኡ ኸ ወሪድና ኣሎ ዲና ንዓና ኣሕዋት? ከመይ ገይሮም ከፊቶሞ እቲ ሽግሮም? ከመይ ገይርና ክንከፍቶ ንኽእል ንሕና ሽግርና? እንታይ እዮም ፈጺሞም? እንታይ ከ ክንፍጽም ንኽእል? እንታይ ኢና ክንመሃር ንኽእል ካብዚ ነገር እዚ? ናይ ሙሳ ቅሳ ህዝቢ እስራኤል ድሕሪ ክንደይ ኣሽሓት ዓመት ናይ ባሪነት ድገበርዎ እዩ። ጠይብ፣ ደቂ እስራኤል ኣወል እስራኤል ተባሂሎም ዝጽውዑ ንምንታይ እዮም ኣሕዋት? ደቂ ያዕቆብ ስለ ዝኾኑ። ጠብዓን ያዕቆብ እስራኤል ተባሂሉ ጽዋዕ ኣብ ቁርኣንና፣ ላኪን እቶም ሓደ ክልተ ካልእ ሃይማኖት ሒዞም ዘለዉ እንታይ ይብሉ? ንፈጣሪ ጎይታ ስለ ድሰዓሮ ኣብቲ ቃልሲ ተቃለስዎ ለይቲ፣ ንስኻ ያዕቁብ ኣይትበሃልን ኢኻ ወይ ያዕቆብ ኣይትበሃልን ኢኻ፣ እስራኤል ኢኻ ትበሃል ኢልዎ ብሉ። ኣይገርመኩም እንዶ ንፈጣሪ ክስዕር ሓደ? ያ ኣላህ፣ ማ ኣዕዘመ ልከሊማ። ናይ ብሓቂ ንጎይታና ክሳዕ ክንድዚ ከትሕትዎ? ምስ ባርያ ናቱ ተቃሊሱ ባርይኡ ክስዕሮ እሞ ሽሙ ክቕይረሉ። እዚ እንታይ የረድኣካ ማለት እዩ? እቲ ጽሑፋት ኢድ ሰብ ከም ድኣተዎ፣ እቲ ጎይታ ፈጣሪ ብሓንጎሎም ከም ድሃነጽዎ፣ እቲ ብናቱ ክብረት ላዕሊ ከም ደይሰቐልዎ፣ ማዕረግ ናቱ ኣትሒቶም ኣብ መሬት ከም ዝደርበይዎ እዚ እዩ ዘረድኣካ። ጎይታና ካብዚ ንላዕሊ እዩ፣ ዝስዕሮ የለን። ዝኾነ ይኹን ዓይነት ፍጡር። ስለዚ ንምንታይ እያ ዝበለጸት ቀሰስ ኮይና እንተኢልና፣ ከምቲ ኢማም ኣሕመድ እብን ሓንበል ረሒመሁላሁ ተዓላ ዝነገረና፣ ኣሕሰን ኣሓዲት ኣልኣንብያ ሓዲት ተክሊሙላሂ ልሙሳ። እቲ ዝበለጸ ዛንታ ናይ ነቢያት ኮ ናይ ሙሳ እዩ። ንምንታይ ኢሉ ኢማም ኣሕመድ እብን ሓንበል? ረቢ ፈጣሪ ጎይታ ስለ ንዕኡ ተዛረቦ። ከምኡ እውን ሸይኽ ልእስላም እብኒ ተይሚያ ረሒመሁላሁ ተዓላ ኣሕሰን ኣልቀሰስ ናይ ሙሳ ዓለይሂ ሰላም ኢሉ። ኣብ ብዙሕ ተዘኪራ፣ ብነዊሕ ወሪዳ፣ ዝነውሐት ዛንታ ሒዛ ኣላ። ከምኡ እውን ኢሉ እብን ልቀይም ረሒመሁላሁ ተዓላ፣ የዝኩሩ ስብሓነሁ ወተዓላ ቅሰት ሙሳ ወየዒዱሃ ወዩብዲሃ ወዩሰሊ ረሱለሁ ሰለላሁ ዓለይሂ ወሰለም። ኣላሁ ተዓላ ቅሰት ሙሳ ይደጋግማ፣ ብኻልእ መገዲ እንዳገበረ የምጽኣ። ንምንታይ እሞ? ነቲ ረሱል ሰለላሁ ዓለይሂ ወሰለም ናህና ከሰልዮ ምእንቲ፣ ካብቲ ሽግር ወሪድዎ ዘሎ ንሙሳ እውን ከምኡ ከም ዝረኸቦ ፈሊጡ፣ ካብኡ ንዕኡ ተዓዚቡ ትዕግስቲ ንክገብር ምእንቲ። ንምንታይ ኢኸ ብዙሕ ዘኪርዋ مع فرعون في كتابه العزيز؟ لأنها من أعجب القصص። ኩሎም ዑለማእ ከምዚ እንዳበሉ ነናቶም ዘረባ ይዛረቡ። እሳ ኸኣ እንታይ እያ ገይራ እንተኢልና፣ ቀዳማይ ነገር ሙሳ ምስ ፍርዖን፣ ምስቲ በዓል ሱልጣን ከመይ ገይሩ ከም ተመያየጠ፣ ከምኡ እውን ደቂ እስራኤላውያን ምስቲ ዕናድ ዝነበሮም ናቶም ከመይ ገይሩ ሙሳ ምስኦም ከምዚ ዳዕዋ ከም ዝገበረ፣ ከምኡ እውን ዝበለጸ ሸሪዓ ክታብ ዝወረደ ካብ ፈጣሪ ተውራት ዝሓዘት፣ ከምኡ እውን ኩሎም ኣንብያ በኒ እስራኤል ናበይ እዮም ድምለሱ? መጽሓፍ ተልካ ናበይ እዮም ድምለሱ? ናብ ተውራት። እቶም ኩሎም ዑለማእ ናበይ እዮም ድምለሱ? ናብ ተውራት። እቶም ድበዝሑ ሰዓብቲ ሒዙ ድመጽእ ኣብ የውም ኣልቅያማ ድሕሪ ረሱልና ሰለላሁ ዐለይሂ ወሰለም መን እዩ ተልኩም? ሙሳ ዐለይሂ ሰላም። ከምኡ እውን ብርቱዕ ሓይሊ ነይርዎ ሙሳ ዐለይሂ ሰላም፣ ዓብዪ ጻዕሪ ነይርዎ ኣብቲ ናይ ምግዛእ ናብ ረቢ ዳዕዋ ንኽገብር፣ ከምኡ እውን ቀናእ ዝነበረ፣ ንረቢ ሽርካ ክግበሮ ዘይፈቱ ዝነበረ፣ ከምቲ ረቢ ዝበሎ፣ نحن نقص عليك أحسن القصص። ስለዚ በዚ ምኽንያት እዚ ቅሰት ሙሳ ዐለይሂ ሰላም ኣብ ቁርኣን ካብ 30 ግዜ ንላዕሊ ተዘኪራ። ኣብ 34 ሱራ መጽያ፣ ኣብ 34 ቻፕተር መጽያ ማለት እዩ። ካብ ኩለን ዛንታ ተዘኪሩ ዘሎ ናቱ ዝበዝሕ። ሽሙ 136 ግዜ ተዘኪሩ። ሓታ ኢሎም ሓደ ክልተ ዑለማ፣ كاد موسى أن يذهب بالقرآن كله። እቲ ዝክሪ ናይ ሙሳ ዐለይሂ ሰላም ብምሉእ ቁርኣን ዳርጋ ብዛዕባኡ ክዛረብ ደልዩ ነይሩ ኢሎም። ኣሸኽ መሓመድ ረሺድ ሪዳ ረሒመሁላሁ ተዓላ እንታይ ኢሉ? ካብ 136 ግዜ ንላዕሊ ሽሙ ተዘኪሩ። ዝኾነ ይኹን ነቢ ከምኡ ተዘከረ የለን። ዝኾነ ይኹን መሊክ ከምኡ ተዘከረ የለን ኣብ ቁርኣን ብሽሙ። وإنك لتعجب من كثرة تكرار قصة موسى። ናይ ብሓቂ ትግረም ኢኻ ክሳዕ ክንድዚ ኣብዚሑ ኣስፊሑ ምግላጹ ቁርኣን ብዛዕባ ሙሳ ዐለይሂ ሰላም። ንምንታይ እንድሕር ኢልና፣ እቲ ጥቕምታት ካብኣ ብዙሕ ዝውሰድ ከም ዘሎ፣ ከምኡ እውን እቲ ናይ ዛንታ ሙሳ ክሳዕ ክንደይ ክብረት ከም ዘለዎ ከርእየና። ንሕና ድማ ንረሱል ሰለላሁ ዐለይሂ ወሰለም ክንደይ ግዜ ሰሚዕናዮ ብዛዕባ ሙሳ ተኸቲሉ ክዛረብ፣ ካብዚ ንላዕሊ እኮ ንሙሳ ሓወይ ረኺብዎ እዩ ክብል ነቢይና ሙሓመድ ሰለላሁ ዐለይሂ ወሰለም ሰሚዕናዮ። እዚ ኩሉ እዚ ድማ ነባእ ወይ ኸበር ምስቶም ዛልሚን መዓል ሙእሚኒን ከመይ ከም ዝኸውን፣ ከምኡ እውን ሳሕበ ሸሪዓ ኣተውራ ኣፍደል ኣልኩቱብ ባዕደ ኣልቁርኣን፣ ከምኡ እውን እቲ ኣስሉብ ናታ ተፈላለየ፣ እቲ ስያቃ ናታ መለል ደየምጽእ እንዳገበረ፣ እቲ ፈሳሓ ናታ፣ እቲ በላቃ ናታ እንዳዘከረ ኣብ ቁርኣን ብዙሕ ግዜ ዘኪርልና ረቢ ብዛዕባ ሙሳ ዐለይሂ ሰላም። ስለዚ ነዚ ነገር እዚ ርኢና ንሕና ሕጂ ኢንሻኣላህ ኣብ ድመጽእ ዘሎ ብዛዕባ ቅሳ ሙሳ ክንዛረብ ኢና። እሱ ድማ ቀዳማይ ነገር ኹዱዕ ናብ ረቢ፣ ከመይ ጌርካ ንሓደ ረቢ ትግዝኦ? ንምንታይ እዩ እዚ ቁርኣን ተደጋጊሙ ብዛዕባ ሓደ ነገር ነቢ ድዛረብ ኢሎም እዞም ሓደ ክልተ ጸላእቲ እስላም ክዛረቡ ንሰምዖም። ግን እቲ ደይምርድኦም ኣብቲ ሓደ ተዘከረ ኣብቲ ሓደ ደይዝከር ኩሉ ግዜ ዝያዳ ከም ዘለዎ ንደይ ምፍላጥ፣ ሓደ ክልተ ክዝከር ከሎ ክድገም ከሎ ሓደ ሓዱሽ ነገር ከኣ ድውሰኾ ትርኢ። ኣማ እቲ ተረኺቡ ዘሎ ኩሉ ድዋቃዕ ኮይኑ ፈጺሙ ኣይመጽእን እዩ። ስለዚ እቲ ነገር እንተ ደኣ ርኢናዮ እንታይ እዩ ዝያዳ እንታይ እዩ ጉድለት መጺኡ ካብቲ ሓደ ናብቲ ሓደ እንዳዋደርካ ወይ ኣኪብካ ምስ ትሪኦ ስእሊ ናይ ሙሳ ዐለይሂ ሰላም ክውለድ ከሎ ጀሚርካ እንታይ ዓይነት ህዝቢ ነይሩ፣ እንታይ ዓይነት ሽግር ነይሩ፣ ክሳዕ ክንደይ ነገርከ ኣብቲ ህዝቢ ቀይሩ፣ ብዙሕ ነገር ኢኻ ትርኢ ማለት እዩ። ስለዚ ንሕና ነዚ ነገር እዚ እንዳረኣና ናይ ግዜ ምንዋሕ ከይረኣና ካብቲ ዒብራ እንታይ ንወስድ ኢልና ክንፍትን ክንመሃር ካብ ናይ ቅሰት ሙሳ ክንጽዕር ኢና። ናይ ሎሚ ከምዚኣ መእተዊ ዝገበረ ኣኹና መሓመድ ኣማን ኣቡ ሳልሕ ብዛዕባ ሲረት ረሱል ክዛረብ ከሎ፣ ንሕና ድማ መእተዊ ናይ ሙሳ ጌርና ሎም መዓልቲ። እዚ ነገር እዚ ክንመሃር፣ ተውሒድ ከመይ ገይሩ ንረቢ ጥራሕ ፈሪሁ ሙሳ ዓለይሂ ሰላም፣ ረቢ ዝደለዮኸ በየናይ መገዲ እዩ ዝኸይድ? ፍርዖን ንምንታይ ህዝቢ ቀትል ነይሩ? ኣብ መጽሓፍ ቅዱስ እኳ ተዘይተዘከረ ኣብ ቁርኣንና ተዘኪሩ። ደቂ እስራኤላውያን ኣወዳት ክቐትሎም ከሎ ኣዋልድ ክገድፎም ከሎ እንታይ እቲ ምኽንያቱ ነይሩ? ከምኡ ከኣኒ ሙሳ ዓለይሂ ሰላም ኣበይ ገዛ ኢኸ ዓብዩ? መን ኢኸ ድከናኸኖ ነይሩ? ከምኡ ድማኒ ሙሳ ዓለይሂ ሰላም ምስ ጎበዘ ሰብ ምስ ኣኸለ ነብሱ ክከላኸል ምስ ከኣለ ክንደይ ምርመራ ወዲቕዎ ብፍርዖን ናይ ግብፂ። ድሕሪኡ ህዝቡ ከድሕን ኢሉ ክጽዕር ምስ ጀመረ፣ ሰብ ብጌጋ ምስ ቀተለ፣ ካብ ሃገር በሪሩ ስደት ምስ ጀመረ፣ ኣብኡ ከይዱ ኸ ሰራሕተኛ ኮይኑ ክነብር ምስ ቀጸለ፣ ሓዳር ገይሩ ውላድ ገይሩ ተመሊሱ ናብ ስድርኡ ክርኢ ኢሉ ክመጽእ ምስ ጀመረ፣ ኣብ መገዲ እንታይ ረኺብዎ? እንታይ ብርሃን ሪኡ? እንታይ ተዋሂቡ? እንታይ ሰሚዑ? ድሕሪኡ ኸ ኣብ መስር መጺኡ እንታይ ሕቶ ሓቲቱ ንረቡ ሓጋዛይ መን ክገብረሉ ለሚኑ? ድሕሪኡ ምስ ፍርዖን ክራኸቦ ኣና ረብኩም ልኣዕላ ድበለ ዓው ኢሉ ክዛረቦ መሊሱ ፍርዖን ምስ ኩሉ ወታደርነት ናቱ ንሙሳ ንኽቐትል ድሕሪ ኩሉ ተኣምራትን ኣያትን ምርኣያቱ ከምቲ ረቢ ዝዘከሮ ትሽዓተ ኣያት ንሙሳ ወይ ትሽዓተ ተኣምራት ክህቦ ከሎ ነዚ ኩሉ እንዳረኣየ ፍርዖን ክሒዱ ንዕኡ ንኽቐትሎ ንተኸተልቱ ክቐትል ምስ ጀመረ ረቢ ንሙሳ እንታይ ኣዚዝዎ? ናበይከ ተጓዒዙ? እንታይከ ገበረ? በየናይ መገዲ ገይሩኸ ባሕሪ ቐላይ ከመይ ገይሩ ተሳገረ? እዚ ኩሉ እንዳረኣና ክንከይድ ከለና ደቂ እስራኤላውያን ባሕሪ ምስ ሰገሩ ምግዛእ ናይ ዕጅል ወይ ናይ ምራኽ ምስ ጀመሩ ሙሳ ዓለይሂ ሰላም ንረቢ ክዛረቦ ቆጸርኡ ኣኽቢሩ። ድሕሪኡ ረቢ ፈተና ምርመራ ኣውሪዱ ንህዝቡ ንምራኽ ክግዝኡ ምስ ሓደሩ ሙሳ ተመሊሱ ብሕርቃን ኣልዋሕ መጻሕፍቲ ድወሃቦ ረቢ ኣብ መሬት ደርብዩ። ድሕሪኡ ንሓዉ ብጸጉሩ ብጭሕሙ ክጎቶ ምስ ጀመረ እዚ ኩሉ ብዛንታ ትንትን እንዳበልና ኣያት ወይ ሓዲት ናይ ረቢ ረሱል ሰለላሁ ዐለይሂ ወሰለም ዝነገሩና ጭብጢ ማስረጂ እንዳምጻእና እቲ ዘይኮነ በቲ ቅድሚ ሕጂ መጻሕፍቲ ዝተጻሓፈ እንዳነጸግና እቲ ሓቃዊ ዝኾነ ፈጣሪ ረቢ ድገለጸልና ኣብ ቁርኣንና ሓደ ሰብ ዛንታ ድጸሓፎ ከይኮነሲ ረቢ ብ ቁርኣን ዝነገረና ካብኡ ጭብጢ እንዳምጻና ሙሳ ከምኡውን ቅድሚኡ ሃሩን ድሞትሉ ዓለይሂም ኣሰላም ጀሚዓን ዕለት ዘኪርና ደቂ እስራኤላውያን ኣብ ሳሕራእ ሲና ድጠፍኡሉ ን40 ዓመት ዝኣክል ሓሊፍና ሙሳ ዓለይሂ ሰላም ዝሞተሉ እዋን ዘኪርና። እዚ ኩሉ እዚ ደርሲ እዚ ድማኒ ኣብ ድመጽእ ደሎ እዋን እንሻኣላህ ኣብ ሰለስተ ወይ ኣብ ኣርባዕተ ባርቲ መቒልና ክንዛረብ ከም ምዃንና ክሕብረኩም ፈቱ። ክሳዕቲ እዋንቲ ረቢ ጥዕናን ዕድመን ክህበና ከምኡ ድማኒ ፍልጠት ባዕሉ ሓንጎልና ክኸፍተልና ካብቲ ድሓዝናዮ ድማኒ ዛንታ ትምህርቲ ወሲድና ኣብ ግብሪ ከነውዕሎ ክገብረና ንረብና እንዳለመና ሎም መዓልቲ ብሕጽር ድበለ መምርሒ ኣብዚኣ ጠው ክብል ድመጽእ ደሎ ሰሙን እንሻኣላህ ብዛዕባ ቅሰት ኣንብያ ሙሳ ዓለይሂ ሰላም ፓርት 1 ትብል ንኽንጅምር ረቢ ከኣለና።